ናይ ሎሚ ዓለም ስነ ጥበብና ጋዜጠኛና ፊዮሪ በርሀ እያ ኣዳልያቶ ዘላ። ፊዮሪ በርሀ ንሎሚ ብዛዕባ ሰቱኬ ኣዋርድስ ትሕዝቶ መደብ እያ ቀሪባትልና ዘላ። ተዋሳኣይ ስነ ጥበበኛ ሰዓረ ኣብዚ ውድድር እዚ ብሓደ ዓይነት ዓውዲ ተዓዊቱ ኣሎ። ብሓፈሻ ሰቱኬ ኣዋርድስ ኣብ ቡርኪና ፋሶ ዝካየድ ዓብዪ ምርኢት ኮይኑ ኣብ ዝተፈላለየ እዋን ድማ ዝተፈላለየ ሽልማታት ይዕድል እዩ። ኣብ ዝሓለፈ ግዜ ንዝክሮ እንድሕር ኮይና ዊንታ ገረዝጊሄር እውን ኣብዚ ዓውዲ እዚ ብልጽቲ ናይ መጻኢ ተስፋ ዘለዋ ተዋሳኢት ተባሂላ ተሸሊማ ነይራ። ሎሚ ድማ ሰዓረ ኣብዚ ውድድር እዚ ተሸሊሙ ኣሎ። በየናይ ዓውዲ እዩ ተሸሊሙ? በየናይ ዓይነት ስርሑ እዩ ተሸሊሙ ዘሎ? ብሓባር ንከታተሎ። ናብ ፊዮሪ ከስክረኩም። ኣብ ኣፍሪቃን ካልኦት ክፋላት ዓለምናን ንዝነጥፉ ኣፍሪቃውያን ተዋሳእቲ ንምትብባዕ ዝተሰርዐ ዓመታዊ ጽምብል ኣብ ሃገረ ቡርኪና ፋሶ ይካየድ እዩ። እዚ ስልማት ሶቱጌ ኣዋርድ ብዝብል ስም እዩ ዝፍለጥ። ሶቱጌ ኣዋርድ ንዝኽሪ ኣብ 2010 ዝሓለፈ ነፍስሄር ተዋሳኢ ኮሜዲ ቡርኪና ፋሶ ብምዕላም ዝተበገሰ ስልማት ኮይኑ፣ ቀንዲ ዕላምኡ ብደረጃ ኣፍሪቃን ዓለምን ኣብቲ ሞያ ንዝነጥፉ ስነ ጥበባውያን ኣፍልጦን መተባብዕን ብምሃብ ነቲ ሞያ ምዕባይ እዩ። ሶቱጌ ኣዋርድ ኣብ 2016 ብወግዒ ዝፈለመ ክኸውን እንከሎ፣ ክሳብ ሕጂ ንዝተፈላለዩ ኣፍሪቃውያን በብዓመቱ ኣፍልጦን መተባብዕን ክህብ ጸኒሑ ኣሎ። እዚ ዓይነት ስልማት እዚ ስነ ጥበባውያን ኣብ ምልላይ፣ ኣበርክቶኦም ኣብ ምዕዛዝ፣ ሓድሕድ ኣብ ምፍልላጥ፣ ተመክሮ ኣብ ምልውዋጥን ዓቢ ኣበርክቶ ክገብር ጸኒሑ ይርከብ። ንዓመተ 2022 ጽምብል ሽልማት ሶቱጌ ብ12 ሕዳር ተኻይዱ። ኣብቲ ኣጋጣሚ ሓያሎ ተዋሳእቲ ሲነማ ኣፍሪቃን ዲያስፖራን ብስራሓቶም ኣፍልጦን ሽልማትን ክወሃቡ በቒዖም እዮም። ሴኔጋላዊ ተዋሳኢ ሮጀር ፊልሞንተ ሳላሕ ኣብታ ብዳይሬክተር ጂን ሉክ ሄርቡሊት ዝተሰርሐት ፊልም ሳሎም ብዝተጻወቶ ተራ ሶቱጌ ዲኦር ተዓዊቱ። ብተወሳኺ ብደያኑ ብሉጽ ተዋሳኢ ምዕራብ ኣፍሪቃ ተባሂሉ ተሸሊሙ። መሓመድ ለፍኪር ኣብታ ብዳይሬክተር ዑመር ቢልካቺም ዝተሰርሐት ኣርጉረቨ እትብል ፊልም ብዘርኣዮ ተራ ብሉጽ መንእሰይ ኣፍሪቃዊ ተዋሳኢ ተባሂሉ ዋንጫ ተሸሊሙ። ሶቱጌ ኣዋርድ ቅድሚ ሕጂ ብዙሕ ከም ዝብለኪ ኣፍልጦ ኣይነበረንን ኣነ ብውልቀይ ማለት እዩ፣ ናይ ፊልምታት ናይ ውድድር ማለት እዩ። ኣብኡ እውን በጺሐ ኢለ ስለ ዘይኣምን ነበርኩ፣ ንውድድር ዝበጽሕ ስራሕ ኣለኒ ኢለ ስለ ዘይሓሰብኩ፣ ገና ኣብ ምምሃር እየ ጸኒሐ ማለት እዩ። ሕጂ ከም ውጽኢቱ ድማ ሳምሶም ገረዝጋብሄር ዓሚ ንማጨሎን ንኻልእ ከማ ፊልም ደሳተፈና፣ ክልተ ፊልም ደሳተፈና፣ ፊልም ማጨሎን ጸጸርን ደሳተፈን ማለት እዩ። ወግዓዊ ፎቶግራፈር ወይ ሰኣላይ ናይቲ ኣዋርድ እዩ። 7 ዓመት ተሳቲፉ ኣሎ። ናይ ኤርትራ ፊልም ዘይምንባሩ ቅድሚ ሕጂ ብጣዕሚ ስሙዕ ነይሩ። ብጣዕሚ ዝኾነ ኣዝዩ ውሁድ ዝኾነ ጻዕሪ ብምክያድ ድማ ምስ ካልኦት ኩሎም መሳርሕቱ ነዚ ዕድል እዚ ክኸፍቱልና ክኢሎም ማለት እዩ። ዓሚ ፊልም ተሳቲፍና፣ ሎሚ ዓመት ድማ ብኸምኡ መገዲ ተዘራሪብና ማለት እዩ። ከመይ ይመስል እቲ ዕድላት ምስ በልኮ፣ በዝን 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 እዮም ዝሓስቡ፣ እዝን እዝን ደልዩ እሞ ፊልምታት ክንደይ ከነሳትፍ ንኽእል ምስ በልኮ፣ ኦኬ፣ ክንድዚ ዓይነት ፍቓድ ፊልምታት ተዋሂቡና ስለ ዘሎ፣ ካብ ፍቕሪ፣ ካብ ያታዊ፣ ፖለቲካዊ፣ ናይ ታሪኽ ገለ ፊልምታት ከልዕል ስለ ዝኾንኩስ፣ ኣብቲ ናይ መኸተ ዘሎ ዛንታ ዝሰራሕካያ ፊልም እውን ርእያ ነይረ ቅድሚ ሕጂ እሞ፣ ንዓ ከሳትፋ ምደለኹ ምስ በለና፣ ኣነ እውን ብጽቡቕ ተቐቢለዮ። ኣነ እውን ድሌተይ ስለ ዝነበረ ከምኡ ክኸውን፣ ኣብኡ ተሳቲፋ ማለት እዩ። ሂበዮ ነታ ስራሕ፣ ብመገዱ ከኣ ሲኖፕሲስ ሰዲድና ከነሳትፋ ክኢልና። Ladies and gentlemen, the public award all the way from Eritrea, that is Sare Fitsum. Please give your another round of applause to Sare Fitsum. ዋ፣ ሕጂ ዓቢ ኣፍልጦ እዩ ሶቶጌ ኣወርድ። ምኽንያቱ ኣብዚ ናይ ፓን ኣፍሪካኒዝም ዝበሃል ወይ ድማ ናይ ኣፍሪቃውነት ኣተሓሳስባ ዝብል ዘሎ ዛዕባ ዓቢ ኣስተዋጽኦ ዝገብር እዩ እቲ ውድድር እቲ ሶቶጌ ኣዋርድ ማለት እዩ። ሕጂ ኣብኡ ተሳቲፍካ ሓደ ካታጎሪ ናሚኔት ወይ ሕጹይነት ተረኺብካ ጥራሕ ንባዕሉ ሓደ ኣዝዩ ዓቢ ክብረት እዩ። ሕጂ ኣብኡ ተሸሊምካ ኣብኡ ተዓዊትካ ኣለኻ ማለት መጀመርታ ነቲ ሃገርካ ድፈሪ ፊልምታት ብምሉእ ሓደ ዕድል ኢኻ ትኸፍት ዘለኻ ማለት እዩ። ንዓመታ ንሃገርና ኤርትራ ደረት ዘይብሉ ብዝሒ ፊልምታት ተፈቒድልና ኣሎ ክንሳተፍ። በዚ ኣጋጣሚ እዚ ዝኾነ ይኹን ኣብ ናይ ፊልም ድነጥፍ ስነ ጥበበኛ ናብቲ ኣዋርድ ከሳትፍ ስርሑ ብቑዕ ባይታ ወይ ክፉት ባይታ ተዋሂቡና ኣሎ ማለት እዩ። ኣብ 2021 ኤርትራዊት ተዋሳኢት ዊንታ ገረዝጌር እውን ኣብ ተኸታታሊት ፊልም ማጨሎ ብዝተላበሰቶ ገጸ ባህሪ ንዝበለጸ ተስፋ ዘለዎ መንእሰይ ተዋሳኢ ኣፍሪቃ ዝብል ሽልማት ተሓጽያ ምንባራ ይዝከር። ኣብ ናይ ሎሚ ዓመት ውድድር ሽልማት ሶቱጌ ካብ ኤርትራ ሸውዓተ ፊልምታት እየን ተሳቲፈን። ሰዓረ ፍጹም ድማ ኣብታ ሰዓረ እትብል ሓጻር ፊልም ብዘርኣዮ ብቕዓት ዝበለጸ ብህዝቢ ዝተሓረየ ተዋሳኢ ብምዃን ክዕወት ክኢሉ ኣሎ። ዋንጫ ድማ ዓቲሩ። ኣብቲ ካብ 9 ክሳብ 12 ሕዳር ዝተኻየደ ናይ ምሽላም ስነ ስርዓት ኣብ ዝተፈላለዩ ዓውድታት ፊልም 42 ተዋሳእቲ እዮም ተሓጽዮም ነይሮም። እወ፣ መጀመርታ እቲ ዓወት ናይ በይነይ ኣይኮነን፣ ናይ ኩሉ ህዝቢ ኤርትራ ዓወት እዩ። ስለዚ ንኹልና ደስ ኢልና ከም ዝኾነ ይኣምን ኣነ። ናይ ውልቀይ ስምዒት ክገልጽ ተኾይነ ኸኣ ብጣዕሚ ተሓቢነ። ምክንያቱ ኣብ ናይ ድምፂ ህዝቢ ተሳቲፈ ውድድር ድምፂ ህዝቢ ዝዕወተሉ መዳይ ህዝበይ ስለ ዘዐወተንን ስለ ዘኹርዓንን ብጣዕሚ በቃ ኣብቲ ርእሲ ዝነበረኒ ኩርዓትን ሓበንን ኤርትራዊ ብምዃነይ መሊሰ ዝያዳ ክሕበንን ክኾርዕን ክኢለ ማለት እዩ። ተዋሳኢ ሰዓረ ፍጹም ኣብ ዝበለጸ ተዋሳኢ ምብራቕ ኣፍሪቃ ወርቃዊ ሽልማት ንዝበለጸ ተዋሳኢ ኣፍሪቃ ከምኡ እውን ብህዝቢ ዝተሓረየ ዝበለጸ ተዋሳኢ ኣፍሪቃ ኣብ ትብል ዓውድታት እዩ ንሽልማት ተሓጽዩ። ኣብ 1994 ዓመተ ምህረት ኣብ ኣስመራ ዝተወልደ ወዲ 28 ዓመት ስነ ጥበበኛ ሰዓረ ፍጹም ካብ ህጻንነቱ ኣትሒዙ ኣብ ዓውዲ ስነ ጥበብ እኳ እንተኣተወ ካብ 2012 ኣትሒዙ እዩ ኣብ ሞያ ስነ ጥበብ ክሰርሕ ጀሚሩ። ኣባል 26 ሃገራዊ ኣገልግሎት ሰዓረ ክሳብ ሕጂ ኣብ 25 ዝተፈላለዩ ፊልምታት ኤርትራ ከም ዝተዋስአ እዩ ዝሕብር። እታ ኣብዚ ውድድር ከይዳ ተዓወተት ፊልም ሰዓረ እያ ትብል ነይራ። ቅድሚኡ ኣቐድም ኣቢላ ብልሳን ሓቂ ዝብል መልክዕ ሒዛ ቁርብ ብኻልእ ክፋላ ማለት እዩ ወፂኣ ነይራ። ብድሕሪኡ ከም ብሓድሽ ሪኤዲት ኮይና ንውድድር ምስ ሓሰብና ማለት እዩ ሪኤዲት ጌርና ናብ ስቱድዮ ተመሊስና ገለ ሓሳባት ወሲኽና ከም ብሓድሽ ብሓፂሩ ቅርፂ ትሒዝና ካልእ ቅርፂ ትሒዝና ነታ ፊልም ንውድድር ሰዲድናያ ማለት እዩ ናብ ሶቲጊ። ኣጆኺ፣ ኣጆኺ ንያተይ። ኣጆኺ፣ ኣጆኺ። ቁሩብ ጥራሕ ሓግዝኒ፣ ቁሩብ ጥራሕ ሓግዝኒ ንያተይ። ኣጆኺ፣ ፎካስ ደሓን። ማሕሙድ፣ ማሕሙድ ቀልጥፈኒ ባሽ። ተቐበላ፣ ተቐበላ። ሰዓረ ድሕሪ ሽልማት ዝወሰዱ ጽምብል ኣብ ዘስምዖ ቃል ናብ ቡርኪና ፋሶ ምምጽኡ ብዙሕ ትምህርቲ ተመክሮ ከም ዝቐሰመ እዩ ዝገልጽ። ንሱ ወሲኹ ጽምብል ሽልማት ሶቱጌ ህዝቢ ኣፍሪቃ ኣብ ሓደ ንኽሰምር ዕድል ዝፈጥር እዩ ብምባል እዩ ዛዚሙ። Oh, thank you so much, everybody. It's really a, since the day I got to Burkina Faso, it's been an experience I have never thought I would get. Honestly, it's the best. I have had the chance to meet West Africa and Burkina Faso. It's my first time to come into West Africa. I have met some really great artists. I have learned so much. Thank you, everybody. እቲ ዝነበረ ገጸ ባህሪ ሰዓረ ዝበሃል ካራክተር ካብ ኣሜሪካ ድመጸ እዩ። ኣብ ኣሜሪካ ናይ ትምህርቲ ናይ ነርስ ወይ ድማ ሕክምና ዝተማህረ፣ ድሕሪኡ ናብዚ ኤርትራ ሃገሩ ክበጽሕ መጺኡ ምስ ኣቡኡ ማለት እዩ። ናይ ፎቶግራፊ ወይ ድማ ናይ ስእሊ ዝንባለ ስለ ዝነበሮ ድማ ኣብ ታሪኻዊ ቦታታት እናኸደ ይስእል ነይሩ። ኣብ ከምዚ ኩነታት ከሎ ድማ እቲ ወራር ስለ ተላዕለ ኣብ ልዕሊ ኤርትራ ስለ ተፈጸመ ከም ኩሉ መንእሰይ ኤርትራ ሃገሩን ልኡላውነት ሃገሩን ንምውሓስ ናብ ድፋዓት ውሒዙ ማለት እዩ። ኣብኡ ድማ ብጅግንነት ተሰዊኡ። እታ ሰዓረ ፍጹም ዝተሸለመላ ሓጻር ፊልም ሰዓረ ኣብ ሓቀኛ ፍጻመ ዝተመርኮሰት ኮይና ብዮሃንስ ኣብርሃ ዝተደርሰትን ዝተኣለየትን እያ። እዛ ፊልም ካብ 1998 ክሳብ 2000 ንዝነበረ መኸተ ኤርትራ ኣንጻር ወራር ወያነ ብኸፊል እትገልጽ እያ። ከየሰክመካ። እወ፣ ምስጢር ዓወት ናይዚኣ ስራሕ እዚኣ ተልና፣ እቲ ምስጢር ህዝቢ ኤርትራ እዩ። ናይ ህዝቢ ኤርትራ ዘሎ ውዳበን ሓይልን ጥምረትን ማለት እዩ። ኩሉ ህዝቢ ንሓደ ነገር፣ ንሓደ ዕላማ ንኸዕውት ብሓንሳብ ከቲቱ ንኽብገስ ግዜ ደይወስደሉን ኣዝዩ ድመልኮን ምዃኑ ኣርኢናዮም ማለት እዩ። ኣብ ምዕራብ ኣፍሪቃ ከይድና በዚ ኣጋጣሚ እዚ፣ ምስጢር ናይቲ ዓወት እቲ ህዝቢ እዩ ኩሉ ሻዕ፣ ኣነ ከምኡ እየ ዝኣምን። ንዓይ ከም ሰዓረ ሓላፍነት ደሰክመኒ ድማ ብዙሕ እዩ። ምክንያቱ ኣነ ብቕድመይ ዘሎ ዝበዝሐ ናይ ስራሕ ግዜ ከም ዘለና ኣምን፣ ገና ንኡስ እየ ኣብዚ ሞያ ይኹን ዋላ ብዕድመ ንእሽተይ እየ ዘለኹ። ነዚ ብሕጂ ዝያዳ ክዓቢ ከም ዘለንን ዝያዳ ሓላፍነት ወሲደ ኣጽኒዐ፣ ገምጊመ ውሽጡ ነቲ ስራሕ ፈሊጠ ንህዝቢ ኤርትራ ዘኹርዕ ንኣፍሪቃ ድማ ከሕብራ ወይ ድማ ክጥርንፋ ሓደ ስጉምቲ ንቕድሚት ክቐርብ ዝኽእል ስራሕ ኣብ ምድላው ንኽነጥፍ ሓላፍነት ኣሰኪሙኒ ኣሎ። ኤርትራ ኣብዚ ናይ ክፍለ ዓለም ዓወት እንታይ ጥቕሚ ወይ ረብሓ ወይ መኽሰብ ኣለዋ ትብል? እወ፣ ብዙሕ ጥቕምታትን ረብሓታትን ኣለዎ ንሃገርና ኤርትራ። መጀመርታ ነገር ብሰንኪ ዝተፈላለየ ናይ እገዳ ኩነታትን ካልእ ከምኡ ምስኡ ዝተሓዝ ናይ ዲፕሎማሲ ጸገማት ዝተፈጥረ፣ ሃገርና ኤርትራ ተነጺላ ጸኒሓ እያ ካብ ዓለም። ብኡ መሰረት ድማ እቲ ስነ ጥበብ ናትና ካብ ናይ ኩሉ ካልእ ዓለም ዘሎ ተነጺሉ ንበይንና ኢና ክንሰርሐሉ ጸኒሕና ማለት እዩ። ሕጂ በዚ እዋን እዚ ድማ ንሕና ናብ ካልእ ክፍልታት ናይ ዓለም ወይ ክፍልታት ናይ ኣህጉር ዘለዋ ሰዲድና ፊልምታትና ክንላለ ምስ ካልእ ህዝቢ፣ ምስ ካልእ ህዝቢ ተላሊና ድማ ብኡ ድመጽእ ሓበራዊ ዝኾነ ኣተሓሳስባን ተኣሽሙን ኣብ መንጎኻ ረኺብካ ንዕቤት ናይቲ ልምድታት ናይቲ ህዝቢ ወይ ባህሊ ናይቲ ህዝቢ ኣብ ምስራሕ ዓቢ ባይታ ይፈጥረላ ማለት እዩ ንሃገርና። ብሓፈሻ ድማ ከምቲ ኩሉ ሻዕ ብስፖርት ኤርትራ ሃገርና ወትሩ ትጽዋዕን ትኾርዕን ዘላ፣ ብስነ ጥበብ ድማ ከምኡ መላለዪ ናብ ካልእ ዓለማትን ህዝብታትን ይኸውን ኣሎ ማለት እዩ። ሓድነት ምህላው ንኣምላኽ ነመስግኖ። ነህዛብ ዓለም ብሮኬት ጌርና ፍቕሪ፣ ሓድነት፣ ተስፋ ኣኣብ ዘለዎ ክነወንጭፈሉ።